ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ ሎሚ እውን ተራኺብና ኣለና። ከመይ ትኾኑ? ኣብቲ ቀጽሪ ቤት ጽሕፈት ማሕበር ስንኩላን ኲናት ኤርትራ ኢና ንርከብ ዘለና። ኣቶ መሓመድ ኑር፣ ሎሚ እውን እንቋዕ ብሰላም ተራኸብና። እንታይ ኣሎ ኣብ ዝሓለፈ ቅንያት? ጽቡቕ፣ ተኸታተልቲ እኳ ከየመስገንኩም ክሓልፍ ኣይደልን እየ። ብዝያዳ እውን እንደተባብዑኒ ዘለዉ ንሶም እዮም ነዚ መደብ እዚ ክቕጽሎ። ጽቡቕ። ኣነ እውን ምስ ዘሎ ስርሓት ብዝተኻእለ መጠን ነቲ ናቶም ድሌት ክንደይናይ ከይዕግቦ። ምኽንያቱ እቲ ታሪኽ ኣዝዩ ዓብን ገፊሕን ስለ ዝኾነ፣ እወ። ሰራሕቱ ካብ ብዙሓት ስለ ዝኾኑ ኣብ መስርሕ ናይቲ ቃልሲ፣ እወ። እዛ ናተይ ንእሽተይ ነገር ግን ስለምንታይ በቀሎም? ንምንታይ ትሕግዞም? ከምታ ቀዲመ ዝበልክዎ ዓቢ ታሪኽ ከም ዘለዎም ብዛዕባኡ ክሓስቡን ክመራመሩ ከም ዘለዎም ስለ ዘኽእሎም፣ እወ። ንካልኦት ብጾት እውን ደራኺ ስለ ዝኾነ፣ እዚ ንእሽተይ እቲ ኣነ ዝፈልጦ ከለግስ ቅሩብ ምዃነይ ይገልጸሎም ኣለኹ። ኣዝዩ ብዙሕ እዩ፣ ብፍላይ ካብ መንእስያት፣ እወ። ብፍላይ ካብ መንእስያት ካብ ኩሉ ኩርናዓት ናይቲ ዓለም። እወ። ሕጂ እዚ ኣዝዩ ዘሐጉስ እዩ። እቲ ዘሐጉሰኒ ዘሎ ርሑቕ ብምዃኖም እንታይ ገደሰና ከይበሉ ታሪኽ ህዝቦምን ታሪኽ ሰውርኦምን ንክፈልጡ ህንጡይነት ከም ዘለዎም፣ ብዙሕ ነገር ይጎድሎም ከም ዘሎ ጥራይ ስለ ዝሕብሩ፣ እወ። ንሕና ኸኣ እታ ንእሽተይ ንፈልጣስ ስለምንታይ ደይንልግሰሎም ዝብል ሓሳብ እዩ ዘሎ እሞ፣ ካብቲ ቀንዲ ናይ ኩሎም እዩ እቲ ሕቶ። ቀጽሉልና። ንዮናስ ከኣ በጃኻ እዚ መደብ እዚ ይውሕደና ኣሎ፣ ይሓጽረና ኣሎ። እወ። ዋላ እቲ ግዜኡ 45 ደቃይቕ ትቡና ሓንቲ ክፋልሲ ገና ሃ ኢልና ከሎና ብዛዕባ እወ። ብትኽ ትብላና። ሕጅስ ናይ ብሓቂ ኣብኡ ኣነ ሓርቕ ኣለኹ ይብሉ። ይብሉ፣ ቀጻሊ ንሓርቕ ኣለና ዝብሉ። ሕጂ እዚታት እዩ ዘሎ ናይ ኩሉ። እወ። ኣጋጣሚ ግን ዘቕረቡለይ ገለገለ ሕቶታት እግሪ መንገደይ ክምልሶ ጽቡቕ። ጽቡቕ ስለ ዝኾነ፣ እወ። ሓንቲ ካብተን ኣገዳሲት ኢሎም እኩባት ነይሮም መንእስያት ኣብ ጀርመን እዮም። እወ። እቶም እኩባት ኢና ንሕና ሸውዓተ ሸሞንተ ሰባት ንኸውን ኣብ ሓደ ቦታ ተኣኪብና ነዚ መደብካ ንሰምዕ ኣለና እሞ፣ ብዛዕባ ክቡር ፕሬዚደንት ሃገር ኤርትራስ መቃልስትኻ እዩ እሞ፣ እቲ ብዛዕባኡ ንእሽተይ ትፈልጦ ሓበሬታ ክትህባና ደስ ምበለና እወ። በሃልቲ እዮም። እወ። ኣነ ሕጂ እንታይ እየ ክብል ደሊ? ብደይ ቃል ዓለም ኣብ ትግርኛ ብቕዓት ስለ ዘይብለይ፣ ትግርኛ ኣዝዩ ዓሚቕ፣ ሰፊሕ፣ ግቡእ ሰዋስኡ ተኸቲለ ንክቡር ፕሬዚደንት ሃገር ኤርትራ ክኾነኒ ዝኽእል መግለጺ ብትግርኛ ስለ ዘይረክብ ይጽገም። ግን ከኣ ካብ በሉ፣ ዋላ በታ ሕደተይ ድማልካ፣ ናይ ብሓቂ ከምዚ ዝኣመሰለ ክቡር ሰብ ንክትገልጽ እወ። ብቕዓት ክህልወካ ኣለዎ። ሕጂ ብቕዓት ናይቲ ቋንቋ እውን ምልከቱ እውን ክህልወካ ኣለዎ። እወ። ምንቲ ሰማዒ እውን ከተዕግቦ። ግን ደሓን፣ ሓደ፣ ክቡር ፕሬዚደንት ሃገር ኤርትራ ከምቶም ኩሎም ብሃልሃልታ ፍቕሪ ሃገሮም ዝነደዱ መንእስያት ሓደ ካብኦም እዩ። ኣብ ቃልሲ ኣብተ ንእሽተይ ዕድሚኡ እዩ ተበጊሱ። ቅድሜና ነዊሕ እዩ ተጓዒዙ ኣብቲ ቃልሲ። ግን ካብቲ ንሕና ዝተሰለፍነሉ እዋን ከኣ ደቁ ስለ ዝኾንና፣ ኣብ ትሕቲ እግሩን ኣብ ትሕቲ ሓልየቱን ምኩስኳሱ ስለ ዝዓበና፣ ብመጠኑ ንዑ ክበቅዕ ዝኽእል መግለጺ ከምታ ዝበልኩ ኣይህልወኒ እምበር፣ እዚ ካብቶም ኩሎም ሃገር ደፍረየቶም ብጠቕላላ ኣብ መስርሕ ናይቲ ነዊሕ ጉዕዞ ናይ ቃልሲ ህዝቢ ኤርትራ ሓደ ካብቶም ብቑዓት፣ ካብቶም ሕሩያት ሕሩይ ከብሎ ዝኽእል፣ ክብሎ ዝኽእል ብጻይ እዩ። እዚ ብጻይ እዚ ኣርማ ሓድነት እዩ፣ ኣርማ ልኡላውነት እዩ፣ ኣርማ ናጽነት እዩ ንህዝቢ ኤርትራ ብጠቕላላ። ስለዚ፣ እዚ ብምዃኑ ነዛ ሃገር እዚኣ፣ ነዚ ህዝቢ እዚ ከምቲ ንሱ ዝብህጎ፣ ከምቲ ንሱ ዝደልዮ እንተ ዝኾነሉ ነይሩ፣ ኣነ ናይ ብሓቂ ብደይ ምግናን፣ ብደይ ቃል ዓለም ኣብዛ ኤርትራ ምድራዊት ገነት ክፈጥራ ዝሓልም ብጻይ እዩ። ንኩሉ ህዝቢ ኤርትራ ኸኣ ተቋዳሲ ናይዛ ምድራዊት ገነት ናይ ኤርትራ ክኸውን ይሓልመሉ። ብዘይ ሌላን ጉሌላን ብዘይ ኣፈላላይ ንኩሉ ኤርትራዊ ዜጋ ነዚኣ ጭብጢ መረጋገጺት ክህቦም ነቶም ሓተተይ። ሓደ ግዜ ኣብዚ ቤት ትምህርቲ ካድር ናቕፋ ኣብኡ ነይረ። ብስራሕ ምኽንያት እመላለስ ስለ ዝነበርኩ፣ ኣብ ሓንቲ ዙር ሓንቲ ሕቶ ሓቲቶም። እታ ሕቶ እንታይ እያ ትብል ነይራ? ክቡር ፕሬዝደንት ሃገር ኤርትራ፣ ኣብ ቻርተር ናይ ህዝባዊ ግንባር ሓርነት ኤርትራ፣ ህዝባዊ ግንባር ዲሞክራስን ፍትሕን፣ ማሕበራዊ ፍትሒ ዝብል ኣርእስቲ ሰፊሩ ኣሎ። እዚ ተተግቢሩ ዶ ትብል ኢሎም ሓቲቶም። እንታይ ኢሉ መሊሱሎም? ኣነ ኢልዎም፣ ካብ ኣስመራ ክብገስ ከለኹ ብመኪና ገልጠምጠም እናበለ እዩ ዝመጻና ነይሩ። ኣብ ናቕፋ ቀጻሊ ኣብቲ ዙርያታት ትምህርቲ ክሳብ ሻድሻይ ዙር ገለ ይካፈል ነይሩ። ዝኾነ ስራሓት ስለ ዝጸዓቐ እዩ፣ እቶም ኣብ ቤት ትምህርቲ ካድር ዝሰርሑ ብጾት ሸለል ኢሎም ክኾኑ ይኽእሉ እምበር፣ እሱ ቅሩብ እዩ ወላ ዝኾነት ናቱ ትምህርቲ ክህብ። ሕጂ እንታይ ኢሉ፣ ክብገስ ከለኹ ካብ ኣስመራ ንየማናይ ጎነይ ቆልሕ ክብል ከለኹ ኢልዎም፣ ጽቡቓት ቪላታት ይርኢ ኢልዎም። ክሳብ ኣብዚኣ ናቕፋ ክበጽሕ ክጓዓዝ ከለኹ ኸኣ ብጨርቂ ዝተሰርሓ እግነት ይርኢ ኢልዎም። ሕጂ ነተን ብየማን ዝረኣኽወን ቪላ ኣብኣ ኤርትራውያን ዜጋታት ሰፊሮም ኣለዉ ኢልዎም። እዞም ኣብዛ ጨርቂ ሰፊሮም ዘለዉ ኤርትራውያን ዜጋታት ከምታ ኣብቲኣ ዘለዋ ቪላታት ኣብኣን ክሰፍሩ ከለዉ ማሕበራዊ ፍትሒ ተበጊሱ ኣሎ እየ ዝብል ኢልዎም። ክሳብ ክንደይ ረኣዮ እቲ ሓሳብ። ኣብ ፈቕዶ ገጠር ኤርትራ ዝርከብ ኤርትራዊ ዜጋ ኣብ ቪላ ክሰፍር እዩ ዝሓልመሉ። ከምኡ ኢሉ እዩ ዝሓስበሉ። ዳርጋ ሎሚ ኣብ ሙሉእ ኩርናዓት ናይዛ ሃገር ኣካዳሚያዊ ኣብያተ ትምህርቲ ደይበጽሓ ቁሸት ሳላ እዚ ውሕሉል ኣመራርሓ እዚ እዩ፣ ብጀካ እቲ ካሊእ ሓሳባት። ስለዚ ክሳብ ክንድዚ ዝሓስብ ንሃገሩን ንህዝቡን ብጻይ፣ ማዕረ ሰቡ ዝነብር፣ ማዕረ ሰቡ ዝኽደን፣ ማዕረ ሰቡ ዝሰርሕ እዩ ብጻይ ኢሳያስ። ብጻይ ኢሳያስ ኢና ንብሎ ንሕና። ክቡር ፕሬዝደንት ሃገር ኤርትራ ክሳብ ከምኡ ንህዝቡን ንሃገሩ ዝሓስብ ስለ ዝኾነ፣ ኣነ ብዛዕባ ናቱ ግልጽ ኢለ እውን ክውድኦ ስለ ዘይኽእል፣ ብሓፈሽኡ ግን ኤርትራውያን ዜጋታት ክሕበኑሉ ክኾርዕሉ ዝግብኦም ፕሬዝደንት ስለ ዘለዎም፣ ንኤርትራ ጥራይ ዘይኮነ ቅዱስ ኣተሓሳስባ ናይ ብጻይ ኢሳያስ ንቀርኒ ኣፍሪቃ፣ ንኣፍሪቃ ብምሉእ፣ ወረ ንዓለም ብምሉእ እተኾነ ሰላም፣ ራህዋ፣ ፍቕሪ፣ ዕቤት፣ ሓድነት፣ ውህደት ዝሓስብ ሰብ እዩ። ንኩሉ ህዝቢታት ብደይ ኣፈላላይ፣ ብፍላይ ካብኡ ናብኡ ኸዓ ነቲ ኣብ እንጎድዑ ተሰኪምዎ ዘሎ ህዝቢ ኤርትራ ጽሩይ ማይ ክሰቲ፣ ኩሉ ሕክምና ክረክብ፣ እታ ትርከብ ጸጋ ናይዛ ሃገር እዚኣ ብማዕረ ኩሉ ኤርትራዊ ዜጋ ክቋደሳ ዝሓልም ብጻይ እዩ። እዚ ኸዓ ኩሎም መንእሰይ ኤርትራ፣ I hope፣ ከምዚ ዝኣመሰለ ዓይነት ኣተሓሳስባ ክወርሱ እየ ዝምነየሎም። ከምዚ ዝኣመሰለ መራሓይ ክህልወካ ሓበንን ኩርዓትን እዩ። ኣብ ሜዳ ብዙሕ ኣጋጣሚታት ንራኸብ እንዲና፣ ኣብ ሰሚናራት ንራኸብ። እቲ ናይ ቀደም ብዙሕ እንድዩ ግዜ ዝወስደልና፣ ግን እንታይ ይመስለካ፣ ኣብቲ ናይ ቀደም ምስ እኩብ ሰብካ ኢኻ ትረኽቦ፣ ኣብ ሰሚናራት ትረኽቦ። ኩሉ ንሱ ዝህቦ ሓሳባት፣ ንሱ ዘቕርቦ ውሕሉል ኣከያይዳ፣ ቀላሲ ዝኾነ ኣዘራርባ፣ ናብ ውህደትን ሓድነትን ገጹ ዘተኩር እዩ። ኩሉ እቲ ኣብ በብግዜኡ ንረኽቦ ካብኡ ዓቢ ኣስተምህሮ ናቱ ንእሽተይ ነገር ኢና ረኺብና ክንብል ንኽእል። ብዙሕ ካብኡ ንረኽቦ ዝግብኣና ግን ብሰንኪ ናይቲ ገፊሕ ስራሕ ቅድም ምክትል ዋና ጸሓፊ ከሎ፣ ደሓር ዋና ጸሓፊ ምስ ኮነ፣ ዳርጋ ስርሓ ስለ ዝዓቢ፣ ስለ ዝሰፍሕ፣ ብሃገራዊ በሎ፣ ዞባዊ በሎ፣ ከም ድላይካ ክትረኽቦ ኣይትኽእልን ኢኻ። ግን እተን ንኣሽቱ ንኣሽቱ ህሞት ዋላ ኣብዚ ቤት ትምህርቲ ካድር ጽብብ ጽብብ ዝበለ ግዜያት እንረኽቦ፣ መቕሉል ሰብ፣ ምስ ሰቡ ከዕልል ዝደሊ፣ ምስ ሰቡ ክራኸብ ዝደሊ፣ ምስ ዓበይቲ ሰባት ብጽቡቕ ዝቐርብ፣ ካብ ዓበይቲ ሰባት ብዙሕ ነገር ክረክብ ዝደሊ፣ ዝኾነ ይኹን ሰብ ዘይንዕቕ። ስለዚስ ይሃሉ ይንበር ጥራይ እናበልኩ እየ ዘረባይ ከሕጽር ዝደሊ። ሓደ እዋን እውን ኣብ ገለ ኣጋጣሚ ሻሂ ዓዲልዎም ኣጋይሽ መጺኦም። ከም ተረኛ ኮይኑስ። ኣብ ሕሽክብ፣ ኣብ ባምኔኻ ትብሎ፣ ኣብ ዓንበርበብ ብዕላል እያ መጺኣትና፣ ኣነ እኮ ኣይነበርኩን፣ ግን ልሙድ እዩ። ቀጻሊ ሻሂ ባዕሉ የፈልሕ። ካብ ቤት ጽሕፈቱ ውጽእ ኢሉ ሻሂ ባዕሉ የፈልሕ። ምስ መጋቦ ብጾቱ ወጺኡ መጋባይ ይሰርሕ ነይሩ። ተራ ሲምብል ኩሎም መራሕቲ ናይዛ ሃገር ናይ ህዝባዊ ግንባር ኣነ ብደይ ቃል ዓለም ኩሎም እቶም ዝነበሩ መራሕቲ ማዕረ ሰቦም ምግብንኦም ክወፁ እዮም ባዕልና እንተደይበቃቅናዮም። ምግብናስ ባዕልና ንገብር ኢና ንብል እምበር ንሶም ንምግብና ድዩ ንዝኾነ ይኹን ነፍሶም ከም ላዕለዎት ሓለፍቲ ክብርጠጡ ከም ላዕለዎት ሓለፍቲ ኮይኖም ነፍሶም ክቆፅሩ ሓሲቦም ይፈልጡን እዮም። ክሳብ ሕጂ እውን ዝኾነ ካብቶም ገዳይም ብፆት ተጋደልቲ እቶም ኣብ ደረጃ ሓላፍነት ዘለዎ ርኸቦም ልዑል ምቕሉልነት ትርኢ፣ ትሕትና ድለመዱ እዮም። እዚ ካብቲ ሕብረተሰቦም ዝወረስዎ እዩ። ትሕትና ከምኡ ኢኻ ይምህሩና ነይሮም። ትሕትና ኩሉ ግዜ ትሕትና እንተሊካስ ክቡር ኢኻ። ላዕሊ ላዕሊ እንተኾይንካስ ደየድልየካ ንፋስ እዩ ዝወስደካ፣ ደየድልየካ ወቕዒ ይፀፍዓካ። ታሕቲ ታሕቲ ፅቡቅ እዩ። ኣብዛ ገረብ ታሕቲ ኮፍ እንተኢልካ ፅላል ትረክብ፣ ኣብ ልዕሊኣ ኮፍ እንተኢልካ እንታይ ትረክብ? ደየድልየካ ንፋስ እዩ ዝወስደካ። ኣብ ታሕቲ እንድሕር ኣሊኻ ፅሩይ ማይ ትረክብ፣ ታሕቲ እዩ ዝርከብ ማይ። ስለዚ ኣብ ትሕትና ኩሉ ግዜ ክብረት ኣሎ። ስለዚስ ኩሉ መንእሰይና ትሕትና ክለምድ ክኽእል ኣለዎ። ላዕሊ ላዕሊ ጥራይ ክርኢ፣ ኣብ ላዕሊ ላዕሊ ክመጣጠር፣ ደየድልዮ ወቕዒ ክወስዶ፣ ደየድልዮ ንፋስ ክወስዶ፣ ዘየድልዮ ህቦብላ ክወስዶ ፅቡቅ ኣይኮነን። ኩሉ ግዜ ትሕትና፣ ትሕትና ክብረት ይህበካ። ሕብረተሰብና ከዓ ከምኡ እዩ ኣምፂና። ግደፎ ንሱ ዋላ ኣብ መኣዲ ተቐሪቦም ኣብ ሕብረተሰብና ደይ ኢድካ ስሒት እንተ ኢላ ናብቲ ካልእ ወገን ጣዕ የብሉኻ። ኢድካ ትስሕባ ወገንካ ብላዕ፣ ኣብ ትሕቴኻ ጥራይ ብላዕ፣ ብናትካ ጥራይ ብላዕ ብሉኻ። ከምኡ ዝለመደ ከምኡ ዝዓበየ ሕብረተሰብ እዩ። እዚ ከምዚ ዳመሰለ ሕብረተሰብ ካብኡ እንድሕር መፂኻ ግድን ክብሪታቱ ክትዕቅብ፣ ሰውራዊ ክብሪታት ኣልቢስናዮ፣ ዝበለፀ ወሪቕናዮ፣ ኣፀቢቕናዮ። ትሕትና ክኩስኮስ ከም ዘለዎም መንእስያትና። ስለዚ ብዙሕ ፅቡቅ ነገር ስለ ተገብረ ናቱ ጥራይ ዘይኮነ ናይ ኩሎም እቶም ሓለፍቲ እሱ እውን ሓደ ካብኦም ስለ ዝኾነ ከምኡ እዩ። ሕጂ እዚ ምስኡ ስዕብ ኣቢለ እንታይ እየ ብዙሕ ርኢና እንዲና ኣብ ዓለም ብዙሓት መራሕቲ ሕጂ እውን ንርኢ ኣለና። ሕጂ ምውድዳር ዘይኮነስ ነነፍሶም ነንዖም ይምልከቱ። ግን እንታይ እዩ ትሕቶ? ኣዝዩ መቕሉል ዝኾነ ፕሬዚደንት ናይዛ ሃገር፣ ንብጻይ ኢሳያስ ክርእዮ ከለኹ ዋላ ሕጂ ካልኦት መራሕቲ ይርኢ እሞ ንዑ ኸ ይርኢ። ካልኦት መራሕቲ ብታንኪታት ኮይም ዝምርሑ፣ ብቕድሚት ብድሕሪት ብረሻሻት ይምርሑ። ክቡር ፕሬዚደንት ሃገር ኤርትራ በዛን ቀጠልያ መኪኑ ልዕሊ 20 ዓመት ገይራን ዘለዋ ንሱ ንዘንበረኹ ከርተት ክብል ክዳን ከይቀየረ ሳእኒ ከይቀየረ እዚ እኮ ዝበልኮ ንህዝቡ ፅቡቅ ዝሓልም ዝሓስብ ሰብ እዚ እዩ ዝገብር እምበር ዋላ ብፕሮቶኮል ደረጃ ክትሕዞ ትኽእል። ሕጂ፣ ብፕሮቶኮል ክትርእዮ ከለኻ ብጀካታ ንመራሕቲ ሃገር ወይ ላዕሎት ኣጋይሽ ክራኸብ ሓንሳብ ከይፈተወ ዝገብራ ባድላ ከይፈተወ እዩ ዝገብራ። ኣነ ኣምን እየ ከይፈተወ እዩ ዝገብራ እዛ ናይ ፕሮቶኮል ክዳን እምበር ባታ ተራ ክዳኑ ባታ ሽድኡ ክሳብ ሕጂ በኣ ምንቲ ሃገሩ ምንቲ ህዝቡ ስልጣን ኣብ ህዝባዊ ግንባር ምን ይምነዮ? እንታይ ትረክብ ብዛዕባ ስልጣን ኣብ ህዝባዊ ግንባር? ኩሎም መራሕቲ ከም ሰቦም ተረሰቦም፣ ኩሎም መራሕቲ ኣብዛ ሃገር እዚኣ ከም ሰቦም ሓላፊ ኮይኑስ ግደፍ ናይ ንእሽተይ ኣብዛ ሱዳን እነብር ነይራ፣ ኣብዛ ሱዳን ጥቓኻ ዘለኹ ኣብኣ ዋላ ቆንስል፣ ተባሂለ ኣብኡ ተመዚዘ ነይረ እዚ ቀረባ ግዜ። ናይ ሓንቲ ንእሽተይ ከተማ ወረዳ ደይትበቅዕ ናታ ሓላፊ ክልተ መኪና እውን ሓንቲ ናይ ገዝኡ እያ፣ ሓንቲ ኸ ናይ ስርሑ እያ። ሓላፋታት ከ እንታይ ሓላፋታት ኣለዎ? ሕልፊ ሰቦም እንታይ ረኽቡ እዞም ሰባት እዚኦም? ዋላ ሓንቲ። እታ ደሞዝ ውስንቲ ኩሉ ሰብ ዝፈልጣ እያ። ከም ተራ ሰቡ ኣብ ተራ ምስ ሓፋሽ ህዝቡ ኣብ ዕርፍቲ ገዝኡ እንተሎ ኣብታን ጎረባብቱ እንተዳ ዝኾነ ይኹን ናይ ውራይ ኣሎ፣ ሓዘን በሎ፣ ሓጎስ በሎ ዝካፈል ዜጋ እዩ። እቲ ፕሮቶኮል ስለ ዘየፍቀድሉ እቶም ምስኡ ዘለው ከም ፕሬዚደንት ሃገር፣ ሓላዋ የድልዩ። ከም ፕሬዚደንት ናይ ሃገር ቀሊል ነገር ኣይኮነን። ጽኑዕ ሓለዋ የድሊ። እዚ ንሪኦ ዘለና ዓለም እዩ። ክንደይ ተጻብኦታት ዘለዎ ሃገር፣ ምስዚ ኩሉ ናጻ ክኸውን ዝደሊ፣ ምስ ህዝቡ ዝበዝሕ ግዜ እውን ናጻ እዩ ዝንቀሳቐስ ኣብዚ ዓዲ። ሕጅስ እዚ ንምጽብባቕ ንምኮሓሓል ደይኮነስ፣ ከም ሰቡ ሙሉእ መዓልቲ ምስ ኩሎም፣ ድቁ ኣብ ፈቕዶ ዲጋታት ክሰርሕ ዝውዕል ዜጋ፣ እምኒ ከቀብል፣ እምኒ ክቕበል ዝኽእል ዜጋ እዩ። ክምትር ክዕቀን ዝኽእል ዜጋ እዩ። ፕሬዚደንት እስያስ ዋልታ ናይዛ ሃገር እዩ። ዋልታ እዛ ተድሕነና ናይ ሓርማዝ ክትከውን ትኽእል፣ ቆርበት ሓርማዝ፣ እዝኒ ሓርማዝ ክትከውን ትኽእል፣ ወይ ካልእ ብሓፂን ትሰርሓት ትኸውን ትኽእል መከላኸሊኻ እያ። ዋልታ እዩ ናይዛ ሃገር። ዋልታ ክኸውን ከሎ እቲ ጨቢጥዎ ዘሎ መን እዩ? እቲ ድሕሪ ዋልታ ዘሎ ህዝቢ ኤርትራ እዩ። ህዝቢ ኤርትራ ኩሉ ሓረስታዩ፣ ምሁሩ፣ ተምሃራዩ፣ ኣብ ስደት ዘሎ፣ ኣብ ውሽጢ ሃገር ዘሎ ብምሉኡ ነዛ ዋልታ እዚኣ ጨቢጡ ዝኸይድ እዩ። ኣተሓሳስባ ናይ ነፍሲ ወከፍና ናይ ጽቡቕ ድሌት ናይዛ ሃገር እዚኣ ዘለዎ ኣተሓሳስባ ስለ ንኣምር ኩላትና ንዑ ኢና ንቕልብ። ብኣተሓሳስባና ኣብ ደገ ዘሎ ኣብ ውሽጢ ዘሎ ህዝቢ ኤርትራ ሓደ እስያስ ኣይኮነን። እዛ ኣተሓሳስባ ናይ በይኑ እስያስ ኣይኮነን፣ ናይ መላእ ህዝቢ ኤርትራ ኣተሓሳስባ እዩ ነዛ ሃገር እዚኣ ዝመርሕ። ኣብ ድሕናታ፣ ኣብ ልምዓታ፣ ኣብ ዲፕሎማሲኣ፣ ኣብ ኩሉ ሸነኻታ፣ ኩሉ ኤርትራዊ ዜጋ በዛ መንገዲ እዚኣ ኣብ ሓደ መስመር እዩ ዝኸይድ። መስመሩ ዝቆርጽ ኤርትራዊ ብቑዕ የለን። እሞ ሓመድ ኑር፣ ኣብ ገዛ ክንኣቱ ኢና። ማይ ኣዝመራ እዩ ዝሃርም ዘሎ። ኣብ ገዛ ኮይንና ክንቅጽሎ ኢና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ሰዓት እዚ ማይ ጀሚሩ ኣሎ። ርሑስ ኣዝመራ ግበረልና። ኣብ ውሽጢ ክንቅጽሎ። ኣሜን። ርሑስ ኣዝመራ ግበረልና እሞ ኣሜን፣ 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 ኣሜን። ኣራይ ቀጻሊ ግበሮ። ኣሜን፣ ኣሜን። እሞ ንቐጽል። እወ፣ ሕጂ ከምታ ክብላ ዝጸናሕኮ ነታ ዋልታ ንምጥቃዕ፣ ነታ ዋልታ ንምጥቃዕ ብምዕራብ ዝተሃንደሰ፣ ብከባቢና ተጠጂኡ ዝተኸሸነ ስነ ኣእምሮኣዊ ኲናት እዩ እቲ ንከምዚ ዝኣመሰለ ዓይነት ዘካይድ ዘሎ ስራሓት ኣንጻር ፕሬዚደንቲ። ነታ ዋልታ ምውቃዕ ኣብ መወዳእቱ ኸኣ ነቲ ህዝቢ ኤርትራ ምውቃዕ እንዳላ እታ ቀንዲ ዓላማ ንሳ እያ እታ ትኸይድ ዘላ። ስለዚ ንሶም ኣይፈልጡን እዮም ብጻይ እስያስ ብናይ መላእ ህዝቢ ኤርትራ ድሌት ከም ዘሎ ኣብቲ ቦታ ንክህሉን ንክቕጽልን እቲ ዝሕለም ዘሎ ክንትግብር እንተኾይንና በዚ እዚ ከምዚ ዝኣመሰለ ቃልሲ ዘፍረዮ ክቡር ዜጋ ብርዴትና ዳምጻናዮ ዝቕጽል ዕማም እዩ እሞ ኩልኹም ኣብ ውሽጢ ዘለኹም ኣብ ደገ ዘለኹም ፈተውቲ ሃገር ፈተውቲ ህዝቢ ኤርትራ ክብሎ ዝደሊ ሓደራ እንተሎ ጌጋታት ክፍጸም ንቡር እዩ። እቲ ገሊኡ ብናይ ግዳም ድፍኢታት ጌጋታት ክመጽእ ይኽእል እዩ። ኣብ ዘይንቡር ኩነታት ዝፍጸሙ ጌጋታት ክመጽእ ይኽእል እዩ። ከቢድ ናይ ቁጠባዊ ሕጽረት ዘስዓቦ ጌጋታት ክመጽእ ይኽእል እዩ። ነውጺ ናይ ኩናትን ቁጠባን ደምጾ ጌጋታት ክህሉ ይኽእል እዩ። እዚ ኩሉ ኣብ መስርሕ ናይ ጉዕዞ በብናቱ ኣፈታትሓ ብዓቃል ኣከያይዳ፣ ብዓቃል ኣገባብ፣ ብትዕግስቲ እናፈታሕካዮ ዝኸይድ መስርሓት እዩ። ጌጋና ኣይንኸድን ኢና። እቲ ሕቶ ኣነ ሕጂ ኩሉ ግዜ ዝለመድክዎ ጽቡቕ ዝኾነ ባህሪ ኣብዚ ህዝባዊ ግንባር፣ ሓደ ካብቲ ቀንዲ ድንእዶ ጉዳይ እንተሎ ካብ ድንእደኒ ዝናቕፈኒ፣ ዝንእደኒ የደንቆረኒ፣ ዝናቕፈኒ ይሃንጸኒ የማዕብለኒ። እዚ እዩ እቲ ባህሪና ዝጸንሐ። እዚ ኸኣ ጽቡቕ እዩ። ከምኡ እዩ ዝፈትወካ ካብ ጌጋኻ የድሕነካ። እምነት ናይ ክቡር ፕሬዚደንት ኸኣ ኤርትራውያን ብሓንሳብ ንልማዕ ብሓንሳብ ንጥፋእ ዝብል ኣተሓሳስባ እዩ። እዚ እቲ ቁኑዕ ኣተሓሳስባ ንዓና ንቕድሚት ዘሰጉመና። ብሓንሳብ ንልማዕ ብሓንሳብ ንጥፋእ። ንስኻ ተደሪርካ ኣነ ድርር፣ ንስኻ ጠሚኻ ኣነ ጥመ። እንታይ ፍሉይ ረብሓ ንበይነ የለና በይ ሃነፍነፍ ይብል። ወገነይ ይርኢ፣ ጸጋዒ ይርኢ። ላዕሊ ዘሎ ታሕቲ ዘሎ ጥምት። ማዕረ ንኺድ። ጸጋታት ናይ ሃገር ኩላና ብማዕረ በጽሓና። ብማዕረ ስለምንታይ ንቋደሶ? ኣብ ፍቕዶ ኩርናዓት ናይዛ ሃገር ኣብቲ ደንከል ኪድካ ጸኒሕዎም ድዩ? ኣብዚ ገጠራት ናይ ዞባ ደቡብ እንተኺድካ ኣብ ፍቕዶ ገጠር ነይሩ ድዩ? ሕጂ እኳ ይትከል ዘሎ። ሕጂ እኳ እዩ ዝግበር ዘሎ። ጽሩይ ማይ ኣብ ኩሉ ኩርናዓት ኤርትራ ክስተ፣ ሕክምና ኣብ ኩሉ ኩርናዓት ኤርትራ ክግበር፣ ነዚ እንድዩ እቲ ጻዕሪ ዝካየድ ዘሎ። ኣብዚ ክንደ እጃሞም ዘበርክቱ ንህዝቢ ኤርትራ ብኢዱን ብእግሩን ክሕዝዎ ኣብ ቁጠባ ፍሕት ከይብል ዲጋ እንተተሰሪሓ ሙሉእ ህዝቢ ኤርትራ ጥቀም ኣላ። ብመስኖ ድዩ ክጥቀም ኣላ? ብማይ ምስታይ ድዩ ክጥቀም ኣላ? ጥሪት ድዩ ከሰስነላ? ኢንዳስትሪ ድዩ ከማዕብለላ? ዲጋታት እዛ ሃገር እዚኣ ብማይ እዩ ነይሩ ሽግራ። ሎሚ ማይ ኣውሒሳ ኣላ። ሎሚ ኣብዛ ሃገር እዚኣ እንተ ደኣ ድኳን ሕድሪ ተከፋፍል ሃልያ፣ ሃብታም ኣይትብል፣ ድኻ ኣይትብል፣ ንኩሉ ዜጋ ኣብ ውሽጢ እዛ ሃገር ዘሎ ተከፋፍል። ሃብቲ ደይጠመተ፣ ክረክብ ኢሉ ደይሓሰበ፣ ሃገሩ ጥራይ ከድሕን፣ ሃገሩ ደው ከብል እዩ ኩሉ ኤርትራዊ ዝጽዕር። ኩሉ መንእሰይ ነዛ ሃገር እዚኣ ብኩሉ ኩርናዓታ ሎሚ ዳልምዓ ዘሎ መንእሰያ እዩ፣ ዋና እዩ። እሱ ኸኣ ባርነት ዝጸልእ እዩ። ባርነት ስለ ዘይደለየ ሃገሩ ባዕሉ ክሃንጻ መሪጹ። ኩሉ መንእሰይ ከኣ እዩ ሎሚ ተዋፊሩ ኣብ ኩሉ ኩርናዕ ናይዛ ሃገር እዚኣ ጽርግያታት ትሰርሕ፣ ሕክምናታት ትሰርሕ፣ ኣብያተ ትምህርቲ ትሰርሕ። ክንረብሕ እንተሰርሕና ኣብታ ሃገር ማለት እዩ። ብስራሕ ኢና ኸኣ ንረብሕ እምበር ብኣፍ ኣይኮናን ንረብሕ። ሰርሕና፣ ርሂጽና፣ ደኺምና ሃገርና እንተኣማዕቢልና እዩ። ሃገርና ዋናታታ ንሕና ኢና፣ ንሕና ኢና ነማዕብላ። ካልእ መጺኡ ዜጋ ዘማዕብላ የለን። ኩሉ ኤርትራዊ ዜጋ ቤት ትምህርቲ እንተተሰሪሓ ኩሉ ኤርትራዊ ዜጋ ጥቀመሉ። ሕክምና እንተተሰሪሑ ኩሉ ኤርትራዊ ዜጋ ጥቀመሉ። ብመን ይስራሕ? ብኣታትና፣ ብኣና፣ ብወድናን ብጓልናን፣ ብጉልበትና፣ ብርሃጽና። ከይተኸፈልና። ተኸፊሉ ድዩ በጃ ሓሊፉ ኣብ ምድሓን ናይዛ ሃገር ዝወፈረ መንእሰይ? ተኸፊሉ ድዩ ንናጽነት ከመጽእ ዝኸደ ነዛ ሃገር? ንሃገር ንምድሓን ወፊሮም እንድዮም። 19,000 እኮ ገንሸል ሓሊፎም ንልኡላውነታ ከከላኸሉ ክብሉ። ስለዚ እቲ ኤርትራዊ እየ ዝብል ኣብ ጽቡቕ ነገር ይሕሰብ፣ ካብ ሕማቕ ዝርከብ የለን። ካብ ጽርፍን ንሕድሕድካ ውርደትን ዝርከብ ነገር የለን። ከምዚ ንብሎ ዘለና ነቶም ኣብ ደገ ዘለዉ ውሑዳት፣ ኣነ ወረ ሓንሳብ ሓንሳብሲ እዚ ብወያኔ በዛ ጭፍራ ኤርትራውያን ኢሎም ግን ናህና ቋንቋ ናህና ባህልን ልምድን ዝፈልጡ ሓንሳብ ንሶም ደራብሕዎ ኣለዉ እየ ዝብል። ኤርትራውያን እውን ኣይብልኒ እየ። ሓንሳብ ሓንሳብሲ ናይ ብሓቂ ኣና ከምኡ እዩ ዝወስዶ። ምክንያቱስ ጸላእትና ስለ ዝኾንኩ ግን ቋንቋና ፈልጡ። ዳርጋ ንሶም እየ ዝብል እምበር ንጹህ ኤርትራዊ፣ ጽሩይ ኤርትራዊ ናይ ብሓቂ ክግምግም ዝኽእል ኣዳቂቑ ነዛ ዓለምና ብግቡእ ዝዕዘባን ዝግንዘባን ዘሎ ኤርትራዊ ኸኣ ንቑሕ ስለ ዝኾነ ብኣተሓሳስቡ እዚታት ይስሕቶ እየ ኣይብልኒ። ሃገር ምህናጽ ክዕንቅፍ ኢሉ ዝብገስ ኤርትራዊ ኣይኮነን። ሓድነት ሃገር ክዕንቅፍ ኢሉ ዝብገስ ኤርትራዊ ኣይኮነን። ነዚ ብድሆታት ነዛ ሃገር ዝገጠመ ኣብ ውሽጢ እዘን ዝሓለፋ 30 ዓመታት ናይ ናጽነት ብሶናሚ ክትገልጾ ትኽእል ብድሆታት እዩ። ነዚ ክጸሮ ዝኽእል ሓያል እዩ። ቀሊል ሰብ ኣይጸሮን እዩ። ኤርትራዊ ሓያል ዝኾነ እዩ ነዚ መኪቱ፣ ነዚ ጸይሩ ሰጊሩ ዘሎ። ነዚ ክጸሮ ዘይክእሉ ብርኮም ደው ኣይብልን እዩ፣ ረድረድ እዩ ዝብሎም። ኣእምሮኦም ከኣ እናዋጽ፣ ርግኣት ስእኑ። ሽዑ ርሕቁ። ምስ ረሓቑ ሕጂ ንድሕሪት ምምላስ ስለ ዘጸግሞም ናብዚ ከም ዝኣመሰለ ቁልጥቕጥቕ ገጾም ሃው ይብሉ። ኣነ እዞም ብደገ ዘለኹም ብዛዕባኦም ኣይትሻቐሉ፣ ንፋስ ወሲድዎ ዝሓልፍ ጥራይ እዩ ጉዳዮም። ነቲ ሜድያ ኣብ ደገ ዘሎ ምዕራብ ንኩሉ ንከምዚ ዝኣመሰለ ተቃውሞታት ንኣፍሪቃ ዘናውጽ ኢላ ብመደብ ከፊታቶ ዘላ ኣብዚ ሃለዋሳ እዚ ኣትዮም እዮም ከምዚ ዝገብሩ። ስለዚ ኤርትራዊ ጽቡቅ ገይሩ ስለ ዝርድኦም ናብኡ ገጹ እንተደየቋመተ፣ ግዜኡ እንተደይሐለፈ፣ ዕማማቱ እንተገበረ ዝሓሸ እዩ። ሃገርኩም ሕሰቡ፣ ብሃገርኩም ጥራይ ከተሃንጹ ሕሰቡ፣ ንድሕነት ህዝብኹም ንሓድነትኩም ኣብ ዘለኩም ሃልዩ ኣትርሩ እየ ዝብሎም። ካሊእ እቲ ናይ ሳዋ ዝበሃል ሕቶ ኣቐዲሙ እውን ንዑ እየ ተዛሪበ ጸቒጠሉ። ሳዋ እንተደይትህሉ እዛ ሃገር ምሃለወት ዶ እየ ዝብል ኣነ። ደይ ቃል ዓለም። ሳዋ ኩሉ ነገር እያ። ሳዋ ኣደ ፍልጠት እያ። ሳዋ ኣደ ሓድነት እያ። ሳዋ ኣደ ድሕነት ሃገርን ልምዓትን እያ። እዚ ኩሉ ዝሓቆፈት ቦታ ስለ ዝኾነት ካብኣ ዝፈረየ መንእሰይ ዋላ ሕጂ ተኣርሒቑ ከይዱ ዘሎ ብሃገሩ ክሓልም ከሎ ናይ ሳዋ ዝሓለፈ ዜጋ እዩ። ሳዋ ኩሉ ነገር ስለ ዝምሃረቶ ኣብ ደገ ኮይኑ ኣሎ። ሕጂ እውን ብሃገሩ እዩ ዝሓስብ ለይትን መዓልትን። ስለዚ ከምዚ ስለ ዝኾነ ህዝቡ ዝሕልዎ ክቡር ፕሬዚደንት ከ ኣለዋ እዛ ሃገር። ህዝቡ ዝሕልዎ እምበር ሓሙሽተ ወይ ሰለስተ ሰባት ዳይ ናይ ሓለዋ ኮይኖም ታንኪ የለ መድፍዕ የለ። ምስኡ ዝወፍር ንዑ ዝሕሉ ህዝቡ ስለ ዘፍቅሮ ኣብ ትርግታ ናይ ነፍሲ ወከፍ ኤርትራዊ ዜጋ ዝርከብ ስለ ዝኾነ ኩሉ ኤርትራዊ ዜጋ ከምዛ ብሌን ዓይኑ እዩ ዝሕልዎ። ጽቡቕ። እሞ ሎሚ ኸኣ ፍልይ ዝበለ ብመሰረት ጠለብ ናይ ተኸታተልቲ ዝቐረበልካ እዩ። እወ። ኣብዚ ክንዛዝም ኢና። ረዚን ዝኾነ መልእኽቲ ኢኻ ኣሕሊፍካ ዘለኻ። ክብረት ይሃበልና። የቐንየልና። ክብረት ይሃበልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ናይ ሎሚ ምስ ገዲም ተጋዳላይ መሓመድ ኑር እድሪስ ዝቐረበ ፍልይ ዝበለ ትሕዝቶ እዩ ነይሩ። ኣብ ዝቕጽል ክንቅጽሎ ኢና እቲ ዝኽርታት ገድሊ ዝብል። ክብረት ይሃበልና መሓመድ ኑር። የቐንየለይ። ኣራይ። እናመስገንኩ። ኣራይ።